እና ሎማዓንቲ እንመሃሮ መንፈሳዊ ምሕዳስ ዝብል ኣብ ልበይ ከቢድኒ ንዕኡ መሪፀ ኣለኹ። ብኡ ንእሽተይ ክዛረብ እየ። እና ትማሊ ዝነበረ ሓሳብ ኣብ ልበይ ምናልባት ያዕቆብ ካብ ቤቱ ምስ ወፀ፣ ካብ ቤት ኣቦኡ ክወፅእ ከሎ ምስ ሓዊ እዩ ተባኢሱ። ሓዉ ከይቀትሎ ምእንቲ ሃዲሙ ከም ዝወፀ መፅሓፍ ቅዱስ ክነፅንዕ ከለና ብፍላይ ፅቡቅ ጌርና ርኢናዮ ኣለና። ደሓር ያዕቆብ ግን ካብ ቤቱ ምስ ወፀ፣ ሃዲሙ ምስ ከደ፣ ኣብ መገዲ እግዚኣብሄር ተራኺብዎ። እግዚኣብሄር ንመጀመርያ ግዜ ተዛሪብዎ። ደሓር እግዚኣብሄር ተዛሪብዎ፣ "ክትከይድ ኢኻ፣ ኣነ ግን ክመልሰካ" ኢልዎ። ደሓር ናብ ኣኩኡ ምስ ከደ፣ ኣብኡ 20 ዓመት ከባቢ ምስ ተቐመጠ፣ ናብ ሃገሩ ክምለስ ነይርዎ። ያዕቆብ ቦትኡ ኣብ ባቢሎን ኣይኮነን። ያዕቆብ ቦትኡ ኣብ ሲርያ ኣይኮነን። ያዕቆብ ግን ኣብ እስራኤል እዩ ቦትኡ፣ ወይ ድማ ኣብ ምድሪ እስራኤል እዩ ነይሩ ቦትኡ፣ ኣብ ከነኣን እዩ ነይሩ ቦትኡ። ስለዚ ንከነኣን ክምለስ ነይርዎ። ሓንሳብ ሓንሳብ ርኢኹም፣ ካብ ሓሳብ ኣምላኽ ንወፅእ እሞ ንዓመታት ዝኣክል ኮብለል ንብለሉ እዋን ኣሎ። ያዕቆብ 20 ዓመት ዝኣክል ኮብለል ዝበለ ብሰንኪ ዘምፅኦ ናይ ገዛእ ርእሱ ፀገም እዩ። ምስ ሓዉ ምእንቲ ካብ ሓዉ በረኸት ክወስድ፣ ብኹርና ክወስድ መጀመርያ ብፀብሒ ብርስን ገይሩ ከም ዝዓደገሉ ቃል ኣምላኽ ይዛረበና። ብድሕሪኡ እውን ናይ ሓዉ ብኹርነት ጥራይ ዘይኮነ በረኸትን ምርቓን እውን ብኻልእ መግቢ ገይሩ ወይ ድማ ብኻልእ ኣታሊሉ ነብኡ እንደገና ነቲ በረኸት እውን ከም ዝወስዶ መፅሓፍ ቅዱስ ይዛረበና። እምበኣር ብድሕሪኡ ግን ሓዉ ከይቀትሎ ምእንቲ ኣምላኽ ዝሓሰበሉ፣ ኣምላኽ ገና ክውለድ ከሎ እቲ ንእሽተይ ነቲ ዓብዪ ክገዝኦ እዩ ኢሉ ተዛሪቡ እዩ። ያዕቆብ ግን ነዚ ስሒትዎ፣ ደሓር ናይ ግድነት ክሃድም ነይርዎ። ሃዲሙ ክኸይድ ከሎ ናብ ሲርያ ማለት እዩ። ናብኡ ሃዲሙ ክነብር ክኸይድ ከሎ ናብ ደማስቆ ምስ ከደ፣ ወይ ከዓ ናብቲ ከባቢ ደማስቆ ምስ ከደ፣ ናብ እንዳ ኣዲኡ ምስ ከደ፣ ኣብኡ ክነብር ያዕቆብ ፍቓድ ኣምላኽ ኣይኮነን። ያዕቆብ ኣብቲ ዝኸዶ ስደት ከይዱ ክነብር ኣምላኽ እኮ ምስኡ እንተነበረ ክምለስ ፍቓድ ኣምላኽ ነይሩ። ኣምላኽ እዛ ምድሪ እዚኣ ክኸይድ ከሎ እንታይ ኢልዎ? "እዛ ደቂስካላ ዘለኻ ምድሪ፣ ምድሪ ከነኣን፣ ንዓኻን ንዘርእኻን ክህበካ እየ" ኢልዎ። ሕጂ ስለዚ ያዕቆብ ናይ ግድነት ክምለስ ነይርዎ። ዝገርመኩም መፅሓፍ ቅዱስ የሱስ ክርስቶስ ብዛዕባ ጥፉእ ወዲ ክዛረብ ከሎ፣ ጥፉእ ወዲ ንርሑቕ ሃገር ከይዱ ገንዘቡ በቲንዎ፣ ብዝተፈላለየ፣ ደሓር ግን ናብ ቤት ኣቦይ ክምለስ እየ ኢሉ። ዝገርመኩም ያዕቆብ ከምኡ ዓይነት ውሳኔ ዝወሰነ እዩ ዝመስል። እምበኣር እንታይ ኢሉ? ናይ ግድነት ናብ ቤት ኣቦኡ ክምለስ ነይርዎ። ስለዚ ሎማዓንቲ እስኪ እዚ ምምላስ ዝብል ወይ ድማ ኣምላኽ ንዓይ ንዓኻትኩምን ጥራይ ቅድም ካብ ሓጢኣት፣ ካብ ኣካይዳ፣ ካብ ምኽሪ ኣምላኽ ክንደይ ኮን ንኸውን ካብ ምኽሪ ኣምላኽ ወፂና ዝረሓቕና ኣይፈልጥን። ካብ ምኽሪ ኣምላኽ ርሒቕና ገሌና ንባቢሎን ዝኸድና፣ ገሌና እውን ከነኣን ገዲፍና ዝኸድና፣ ገሌና እውን ኣብ ካልእ ሃገር ንቕመጥ ኣይፈልጥን። እግዚኣብሄር ግን እንታይ ደሊና ምስለኩም? ናብቲ ነበርናዮ ናይ መጀመርታ ናይ እግዚኣብሄር ሓሳብ ናብ ከነኣን ገጽና ክንምለስ ከነማዕዱ ይደሊ። መብዛሕትኡ እዋን ዝገርመኩም ያዕቆብ ካብ ከነኣን ወይ ከዓ ካብቲ ወፂሉ ዝነበረ ሃገር ንኽምለስ ኣብ እንዳ ላባን ዕረፍቲ ኣይረኸበን። እንዳ ላባን ስለ ዝኸትኮትዎ ባዕሉ ክዛረብ ከሎ ኣቦኹን ከም ቀደሙ ኣይኮነን። ከም ቀደሙ ተዝኸውን ነይሩ ያዕቆብ ብኡ ገይሩ መስለኒ ምደቀሰ። ነገር ግን ላባን ባዕሉ ክትኽትኾ ጀሚሩ። ኣቦኹን ከም ቀደሙ ኣይኮነን። እተን ኣሕዋቱ ድማ፣ እተን ኣሕዋተን ነተን ኣሰብኡት፣ ነተን ኣንስቱ ድማ ክፉእ ገይሮም ክዛረብሉ ጀመሩ ብለና። ሕጂ ንያዕቆብ ኩሉ ነገር ክለዓሎ ጀሚሩ። ያዕቆብ ሓንሳብ ሓንሳብ እግዚኣብሔር ከለዓዕለካ እንድሕር ደልዩ፣ ወላ ክትኣቢ ይምችኣካ። መችእኩም ክህሉ ይኽእል እዩ። ናይ እግዚኣብሔር ሓሳብ ከም ዘይኮነ እናፈለጥኩሞ ከለኹም፣ እናተረድኣና ከሎ፣ ናይ እግዚኣብሔር ምኽሪ ኣብኡ ከም ዘየለ እናፈለጥና ከለና፣ ሓንሳብ ሓንሳብ ይምችኣና። ይምችኣና እሞ እግዚኣብሔር ክዛረበና ከሎ ክንሰምዖ እውን ኣይንኽእልን ኢና። ምኽንያቱ እግዚኣብሔር ክንሰምዖ ዘይንኽእል ተመቺእና ስለ ዘሎ፣ ንዓይ ጥዒምኒ ኣሎ፣ ጽቡቕ ኣለኹ ስለ እንብል፣ ኣምላኽ እንታይ ይገብር መስለኩም? ደሓር ንላባን የተንስኦ። ላባን ከም ቀደሙ ካብ ምዃን፣ ላባንስ ከመይ ገይሩ እዩ ደቁ ካብኡ ክፍለያ ዝደልያ ነገር ግን ዘሊ ኣይደልን እዩ። ኖርማሊ ሓደ ኣቦ ደቁ ኩሉ ሻዕ ምስኡ ክህልው ይፈቱ እዩ። ነገር ግን ላባን ክለዓሎ ጀሚሩ፣ ከም ገጹ ከጸልምወሉ ጀሚሩ። ደሓር እውን እተን ደቁ እውን ከምኡ ክፉእ ክዛረብሉ ምስ ጀመሩ ነገራት ኩሉ ኣንጻሩ ክኸይድ ጀሚሩ። ያዕቆብ ናይ ግድነት ናብቲ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ዘለዎ ክምለስ ነይርዎ። ክልተ ነገር ተዋጢሩ ንያዕቆብ። ኣብ እንዳ ላባን ክነብር ኣይክእልን እዩ፣ ምኽንያቱ እንዳ ላባን ሰላም ከሊኦሞ። ናብ ቤት ኣቦኡ ክምለስ እንተበለ ድማ ኣብ ቤት ኣቦኡ ካልእ ዝኸፍአ ጸላኢ ኣለዎ። ኤሳው ዝበሃል ሓዉ ምናልባት ክቐትሎ ከም ዝደሊ፣ ክቐትሎ ከም ዝኽእል ድማ ኣብ ክልተ ነገር ተወጢሩ። ሎማዓንቲ ክንደይ ሰብ ከምኡ ትህሉ? ክልተ ምርጫ እሞ ህልወና፣ ክልቲኡ ምርጫ ድማ ከቢድ ኮይኑ ንረኽቦ። እቲ ሓደ ሰላም ዘይሂበና፣ እቲ ሓደ እውን ካብኡ ዝኸፍእ ብህይወት ዝሓተና ዝመስል ነገራት ይገጥም እዩ ኣሕዋተይ። ነገር ግን እግዚኣብሔር ከሐድሰና እንድሕር ደልዩ፣ እግዚኣብሔር ክመልሰና እንድሕር ደልዩ ግን ነገራት ኩሉ ኣንጻርና ይለዓል። ኤቭሪቲንግ ኣንጻርካ ይለዓል እሞ፣ ዋ፣ እንታይ እዩ እግዚኣብሔር ናበይ ገጹ? እንታይ ደልየኒ ኣሎ? መጽሓፍ ቅዱስ ያዕቆብ ሽዑ ናብ ልቡ ተመልሰ እሞ ናብ ቤት ኣቦኡ ክኸይድ ተበገሰ ይብለና። ነተን ኣንስቲ ምስ ነገረን ኣንስቱ ኣይፋልናን፣ እንዳ ኣቦና ሕሸና፣ ኣብኡ ወሲድካ ተጥፋእኻና ኢኻ፣ እንታይ ክትገብረና ኢኻ ዘይኮነሲ፣ እቲ ኣብ ልብኻ ዘሎ ኣምላኽ ምሳኻ ከም ዘሎ ርኢና ኢና እሞ፣ እቲ ኣብ ልብኻ ዘሎ ግበር ኢለኖ። ኣምላኽ ኣብ ዘለዎ፣ ናይ እግዚኣብሔር ጻውዒት ኣብ ዘለዎ፣ ዋላ እኳ በሪኽ እንተኾነ እግዚኣብሔር ስለ ዘለዎ ነገራት ናብኡ ገጹ ክቐንዕ ከሎ ኢኻ ትሪኦ። ዝገርመኩም ኤሳው፣ ምናልባት ኤሳው ክቐትሎ ይኽእል እዩ። ሕጂ ግን እግዚኣብሔር ሓሳቡ ስለ ዘሎ ሽዑ ኣምላኽ ከለዓዕሎ ከሎ ነንሱ ምስ ኣማኸረን ምሳኻ ኣለና ኢሉኖ። ነገራት ኩሉ ቀኒዕሉ ክምለስ ከሎ ያዕቆብ ናይ ግድነት ክምለስ ነይርዎ። ናይ እግዚኣብሔር በረኸት፣ ናይ እግዚኣብሔር ምኽሪ ኣብ ከነኣን እዩ ነይሩ። ኣምላኽ ዘለዓለማዊ ዝኾነ በረኸቱ፣ ዘለዓለማዊ ዝኾነ ሓሳቡ ኣብ ከነኣን እዩ ክፍጽመሉ፣ ክፍጽመልካ ኢልዎ። እቲ ኣባኻ ዝበልክዎ ቃል ከይፈጸምክዎ ኣይሓድገካን ኢልዎ። እግዚኣብሔር ኣባና ዝበሎ ቃል ከይፈጸሞ ኣይሓድጎን እዩ። ስሙ ይባረኽ። ትፈልጡ ዲኹም? ሓንሳብ ሓንሳብ ነገራት ከም ገለ ገለ ክኸውን ከሎ እግዚኣብሔር ዘሎ እዩ ትብል። ኣነ ኢንፋክት ዝፈልጦ እግዚኣብሔር ምሳይ ከም ዘሎ ነገራት ከም ገለ ክኸውን ከሎ እዩ። እግዚኣብሔር ምሳኻ ከም ዘሎ፣ እግዚኣብሔር ኣብቲ በይንኻ ዝኾንካ ሓንሳብ ሓንሳብ በይንኻ ገይሩ እግዚኣብሔር ይዛረበካ። ኣብ በይንኻ ፈልዩ እግዚኣብሔር ይዛረበካ። ኣብ ማእኸል ጫው ጫው ሓንሳብ ሓንሳብ ድምፂ እግዚኣብሔር ንምስማዕ እውን ትሽገር። ኣብ ማእኸል ጫው ጫው ናይ ጎኒ ዘለዉ ድምፂ ኢኻ ትሰምዕ እሞ እግዚኣብሔር ክዛረበካ ከሎ ምስማዕ ትስእን። መጽሓፍ ቅዱስ እንታይ ኢሉ መስለኩም? እምበኣር ኢሉ ንእስራኤል ኣነ ኢሉ እግዚኣብሔር ናብ በረኻ ክወስዳ ኣብኡ ኸዓ ንልባ ክዛረበ ኢሉ። ምኽንያቱ ኣብ ማእኸል ጫው ጫው ምስማዕ ስኢናትኒ። ሓንሳብ ሓንሳብ ኣብ በረኻ ዘለኻ ኮይኑ ክስማዓካ ተሎ ኮይኑ እግዚኣብሔር ክዛረበካ፣ ከጸናንዓካ፣ ምሳኻ ኣለኹ ክብለካ ስለ ዝደለየ እዩ። እግዚኣብሔር ህያው እዩ። እግዚኣብሔር ምስ ኩነታት፣ ምስ ነገራት ዝኸይድ ኣምላኽ ኣይኮነን። እግዚኣብሔር ፍሉይ እዩ። እግዚኣብሔር ንዝሰምዕዎ፣ ንዝእዘዝዎ፣ ነቶም ኩሉ ሻዕ ምስ ቱን ኣፕ ዝኾኑ፣ ነቶም ድምፁ ዝፈልጥዎ ምስኦም እዩ ማለት እዩ። ሕጂ እግዚኣብሔር ናብ በረኻ ክወስደካ ከሎ፣ ያዕቆብ ኣብቲ ምድረ በዳ ክምለስ ከሎ፣ ናብ ዓዱ ገጹ፣ ኣብ ምድረ በዳ ገጹ እዩ ገይሩ መጺኡ። መዓት ህፃውንቲ፣ መዓት ጉዙኣት፣ መዓት ማል ሒዙ ክምለስ ከሎ፣ እቲ መገዲ ምቹው ኣይነበረን። ኣብ መገዲ እውን ላባን ከርክቦ ኢሉ ክጎይ ከሎ ንሪኦ። ላባን፣ ምናልባት ናይ ላባን ዝነበረ ሓሳብ ካብቲ ሃቐኑ፣ ካብቲ ቃል ንረኽቦ። ኣምላኽ ኣቦኻ ተዘይዛረበኒ ነይሩ ኢልዎ። ኣምላኽ ኣቦኡ ተዘይዛረቦ ነይሩ፣ እግዚኣብሔር እቲ ልዑል፣ እቲ ቅዱስ፣ እቲ ጻድቕ፣ እቲ ስልጡን፣ እቲ ብርቱዕ ተዘይዛረቦ ነይሩ፣ እግዚኣብሔር ምስኡ ተዘይከውን ነይሩ፣ ከምቲ ዳዊት ዝበሎ፣ እግዚኣብሔር ምሳና ተዘይከውን ነይሩ ሲ ሽዑ ኢሉ። ሰባት ክትንሱን ብህይወት ከለዉ ምውሓጥና፣ ግናኸ እቲ ንምንጫቱ ኣስናኖም ክንከውን ዘይወፈየና እግዚኣብሔር ስሙ ይባረኽ ኢሉ። ኣሕዋተይ፣ እምበኣር ላባን ክጎዮ ከሎ ወይ ድማ ክሃድኖ ክጎይ ከሎ ሽዑ እዩ እግዚኣብሔር ተገሊጹ። ምኽንያቱ ያዕቆብ ናብ ሓሳብ ኣምላኽ ገጹ ይኸይድ ነይሩ። ናብ ሓሳብ ኣምላኽ እናኸድካ ከለኻ ፈተና ገጥመካ ክእል እዩ። ናብቲ ናይ እግዚኣብሔር ቦታ፣ ናብቲ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ገጽካ ክትከይድ ከለኻ ነገራት ቻለንጅ፣ ሎማዓንቲ ምናልባት ከምኡ ዝገጠመኩም ኣሕዋት ኣሓት ክትህልዉ ትኽእሉ ኢኹም። ሓሳብ ኣምላኽ ክትገብር ኢልካ ትሓስብ እሞ ነገር ግን ደይከኣልካ። ኣብቲ ኣምላኽ ዘለዎ ኣብኡ ናይ እግዚኣብሔር ሓለዋ ኣሎ። ኤሳው እንተሎ ኣብ ቅድሜኻ እግዚኣብሔር ልዕሊ ኤሳው እዩ። ክብሪ ንኣምላኽ ይኹን። ምናልባት መንፈሳዊ ምሕዳስ ወይ ድማ ናብቲ ቦታና ክንምለስ፣ ናብቲ ናይ እግዚኣብሔር ሓሳብ፣ ንነፍሲ ወከፍና ኣምላኽ ሓሳብ ኣለዎ። ምናልባት ሎማዓንቲ ሓደ ክልተ ጥቕሲ ከም በልኩም እየ። ኤርምያስ 30 ካብ 16 እስካብ 18 ኩሉ ኣይከንብቦን እየ፣ ሕልፍ ሕልፍ ኢለ ከንብቦ እየ። እታ ድርብይቲ ሓደ እኳ ግዳ ዘይገብር ጽዮን ኢሎም ሰሚዮምኺ እዮም እሞ ኣነ ከጥዕየኪ ንቑስልኺ እውን ከሕውየ እየ ይብል እግዚኣብሔር። እግዚኣብሔር ከምዚ ይብል ኣሎ፣ እንሆ ንድንኳናት ያዕቆብ ካብ ምርኮ ክመልስ ነቲ ዝነብረሉ ስፍራታት ከኣ ክድንግጸሉ እየ ኢሉ። ሕጂ እግዚኣብሔር ካብ ምርኮ ክመልስ ከም ዝብልኩም ያዕቆብ እንዳ ላባን ዝነበረሉ እዋን ዘክርዎ። እዚ ብፍላይ ዝዛረበሉ ዘሎ እግዚኣብሔር ድማ ያዕቆብ ኣብ መግዛእቲ ኮይዱ ዝገብሮ፣ ኣብ ባቢሎን ከይዱ ዝሓልፎ መግዛእቲ እናረኣየ ናይ እግዚኣብሔር ሓሳብ ምእንቲ ከይፍጸም ናብ ቦትኡ ከይምለስ ምእንቲ፣ ዋላ እኳ እንታይ ኢሉ ሓደ ነቢ ክዛረብ ከሎ፣ ንሱ እኳ እንተወቕዓና ንሱ እንታይ ክገብረና ኢሉ፣ ከጥዕየና ኢሉ። ዘጥዕይ ኣምላኽ እዩ። ምጥዓይ ማለት መንፈሳዊ ምጥዓይ፣ ብኩሉ ነገር ምጥዓይ ዝርከብ ኣብቲ ናይ እግዚኣብሔር ሓሳብ ክንርከብ ከለና ጥራይ እዩ። ናይ እግዚኣብሔር ሓሳብ ዝርከበሉ ቦታ ኣበይ እንተረኣየልና፣ ኣብቲ ኣምላኽ ዝሓሰበልና፣ ኣብቲ እግዚኣብሔር ዝፈቐደልና ግዜን ቦታን ክንህሉ ከለና ጥራይ እዩ። ያዕቆብ ዝገርመኩም ናብ ከነኣን ተዘይተመሊሱ ናይ እግዚኣብሔር ሓሳብ ክፍጸም ምናልባት መሸገረ። ምኽንያቱ ደቂ ያዕቆብ ካልኦት ኣንስቲ መእተዉ፣ ካልኦት ኣንስቲ ምስ ተሓወሱ ከምልኹ ኣይምኸኣሉን። ትፈልጡ ኢኹም፣ እግዚኣብሔር ባዕሉ ካብ ግብፂ ከውፅኦም ከሎ እንታይ እዮም ኢሎም? ንህዝበይ ከገልግለኒ ሕደጎ። ደሓር እንታይ ኢልዎም ሙሴ? መገዲ 30 መዓልቲ ኸይድና ክንስዋኣሉ ሕደገና፣ ንዑ ኣብዚ ኮይንኩም ሰውኡሉ ክብሎም ከሎ ኣይንኽእልን ኢና፣ ምኽንያቱ ኣብ ማእከል እዚ ኮይንና ክንስውእ ኣይንኽእል። ኣሕዋተይ፣ ናይ እግዚኣብሔር ምኽሪ፣ ናይ እግዚኣብሔር ሓሳብ ዝፍጸም ኣብቲ እግዚኣብሔር ዝደለየና ቦታን ግዜን ክንህሉ ከለና ጥራይ። ምናልባት ዝተወቕዓና ኮይኑ ክስምዓና ይኽእል ሎማዓንቲ ኣይፈልጥ። እግዚኣብሔር ንምንታይ ከም ዘምጽኦ ኣይፈልጥን እየ ኣነ። ከምቲ ዝበልኩኹም ኣነ ከገልግል ኢለ ይመጻኹም። ክግልገል ኢለ መጽየ ክመሃር። ኣምላኽ ግን ሓሳብ ነይርዎ ማለት እዩ። ምናልባት ዝተወቕዓና ኮይኑ እንድሕር ስምዓና ኣሎ ኮይኑ፣ ምናልባት ተስፋ ዝቆረጽና ከም እስራኤል ዝተረሳዕና ኮይኑ እንድሕር ስምዓና ኣሎ ኮይኑ፣ እስራኤል ኣብ መግዛእቲ ምስ ከደት ኢሳያስ ተዛሪቡ ኣሎ ባዕሉ። ጽዮን ኢልዋ ኣሎ፣ እግዚኣብሔር ሓዲግኒ ጠንጢንኒ እዩ በለት ትብለና ቃል ኣምላኽ። እዚ ምሕዳስ ዝብለኩም ዘለኹ እግዚኣብሔር ንህይወትና ክሕድስ፣ ሓንሳብ ሓንሳብ ኣምላኽ ዝሓደገና ኮይኑ ይስምዓና፣ በይንና ኮይኑ ይስምዓና። ተስፋ ንቆርጽ፣ ረድኤት ኢልና ንእመኖ ሰብ ወይ ድማ ንጽግዖ ብምሉኡ ይጠልመና። ኣብ ምርኮ ከም ዘለና ቀባሕባሕ ንብል። እስራኤል ኣብ ምርኮ ኮይና ቀባሕባሕ ኢላ። ምናልባት እግዚኣብሔር ሓዲጉኒ፣ ጠንጢኑኒ እዩ፣ በቃ ረሲዑኒ እዩ፣ ተስፋ ቆሪጸ። ኢዮብ እንታይ ኢሉ ምስልኩም? ድሕሪ ሕጂ ኣነ ሰናይ ነገር ዘበለ ኣይክርእን እየ ኢሉ። ብርሃን ዘበለ ኣይክርእን እየ ኢሉ። ድሕሪ ሕጂ ተስፋ የብለይ፣ ምንባር ኣይደልን እየ ኢሉ። ክመውት ይሕሸኒ ኢሉ። እታ መዓልቲ ዝተወለድኩላ፣ እታ ወዲ ተወሊድላ ዝተባህለ መዓልቲ ንሳ ርግምቲ ትኹን ኢሉ። ሎሚ ብዙሓት ከምኡ ትደግሙ ትህልዉ ትኾን ኣይፈልጥ። መንፈስ ቅዱስ ንምንታይ ከምኡ ግደንላ ኣይፈልጥን እየ ኣነ ክነግረኩም። ክመሃር ኢለ መፅየ። ነታ ተወለድናላ መዓልቲ ንረግማ፣ ነዛ ዘለናያ ግዜ ይነውሓና፣ ሓንቲ መዓልቲ ሓንቲ ዓመት ኮይና ትስምዓና። ኣዝዩ ጽልምት፣ ኩሉ ሰብ በሪህዎ ከሎ በይንና ኣብ ጸልማት ሃሰውሰው ንብል ዘለና ኮይኑ ይስምዓና። ኩሉ ሰብ ክስሕቅ ከሎ ንዓና ሰሓቕ ዘይብልና፣ ጸላኢ ሰሓቕና ሓጎስና ወሲድዎ፣ ክንስሕቕ ሓይሊ ዘይብልና። ተቐዲድና ኮይኑ ይስምዓና፣ ድርብያት ጌርና ንርእስና ንወስዳ። እግዚኣብሔር ግን ሎማዓንቲ ኣነ ከጥዕየካ፣ ከጥዕየኪ፣ ንቑስልኻ እውን ከሕውየ ይብል ኣሎ። እግዚኣብሔር ዘሕዊ ኣምላኽ እዩ። ቁስልና ዝፍውስ ኣምላኽ እዩ። እግዚኣብሔር ዘጥዒ ኣምላኽ እዩ ኣሕዋተይ። ተስፋ ዝቆረጽናሉ ኣብ በይንና በረኻ ኮይኑ ዝስምዓና እዋን፣ ኣብ ምድረ በዳ ንነብር ዘለና ኮይኑ ክስምዓና ከሎ፣ ሰሓቕና ተወሲዱ ሓዘን ጥራይ ዝተመላኣሉ እዋን፣ ኣምላኽና ኣምላኽ እዮብ እዩ ኣሕዋተይ። እዮብ ኣብ መጨረሻ እንታይ ኢሉ መስለኩም? ብዛዕባኻ ብሰማዒት እዝኒ ሰሚዐ ነይረ፣ ሕጂ ግና የዒንተይ ርእየናኻየን እሞ ኢልዎ። ኣብ ሓሙኽሽቲ ኮይነ እንሳሕ ኣለኹ ዝበልክዎ ቃላት ብዛዕባ ገዛ ርእሰይ፣ ብዛዕባ ህይወተይ፣ ብዛዕባ ምውላደይ ምሕረት ግበረለይ ኢልዎ ኣሕዋተይ። ሓደ መዓልቲ እግዚኣብሔር ከምኡ ገይሩ ከሕፍረና እዩ። ጸልሚትኩም ዶ ፈልጥ? ገለ እዋን ከምኡ ዝበልኩም ንሎ ኣለኹ ንኸውን ወይ ካብ ሕጂ ዶ ትህሉ? ኣብ ገለ እዋን ኣነ ከምኡ ኢለ ይፈልጥ እየ። ተነሲሐሉ ግን እግዚኣብሔር እሙን ስለ ዝኾነ፣ እግዚኣብሔር ኣብ ቅድሜና ሎማዓንቲ ክነግረኩም ኣሕዋተይ፣ ካብ ዝሓለፍኩሞ ንላዕሊ ኣብ ቅድሜኹም ዝበለጸ ነገር ኣሎ። የሱስ ክርስቶስ ጎይታ እዩ። ካብ ትማሊ ዝበለጸ፣ ትማሊ ዝብሎ ነበርኩም ካብኡ ዝበለጸ እግዚኣብሔር ኣብ ቅድሜኹም ኣሎ። በብልጹ ኣብ ቅድሜና ኣሎ ኣሕዋተይ። ብእምነት ዶ ንቀበሎ? ንጎይታ ዶ ክብሪ ሃቦ? የሱስ ክርስቶስ ጎይታ እዩ። ቀደም ጽቡቕ ነይረ ዝበልናሉ እዋን ክሕልፍ እዩ ኣሕዋተይ። ቀደም ጽቡቕ ነይረ። ኣብ ሓደ እዋን ጽቡቕ ዝነበርናሉ ኣሄ ተዝምለስ ዝበልኩሞ እግዚኣብሔር ሎማዓንቲ ንቁስልኻ ከጥዕየ፣ ንቁስልኻ ከፍውሰ ይብል እግዚኣብሔር። ኣንቲ እግዚኣብሔር ሓዲግኒ፣ ጠንጢኑኒ፣ ረሲዑኒ እዩ። እግዚኣብሔር ከምዚ ኢልዋ ዝገርመኩም፣ ኣይርስዓክን ኢልዋ እግዚኣብሔር። ጽዮን ተደርብያ ኣብቲ ምድረ በዳ ኮይና ደቂ እስራኤል ፋሕፋሕ ኢሎም ተስፋ ቆሪጾም። መጽሓፍ ቅዱስ ክዛረብ ከሎ ኣብ ባቢሎን ከለዉ ደቂ እስራኤል መሰንቆኦም እንታይ ገይሮም ይብለና መጽሓፍ ቅዱስ? ኣብ ዕቦል ሰቐልናዮ ኢሉ ዳዊት። ክዘምሩ ኣይክእሉን እዮም። ዘምሩልና ኣሎ ኢሎምናስ ከመይ ኢልና ክንዝምር ኢሎም ብጓሂ። ሓንሳብ ሓንሳብ እኮ ዝገርመኩም ክዝምር ወላ ትብል እሞ ሓይሊ ስእን ተብል። መዘምራን ጣቕዑ ክብሉና ከለዉ እንታይ ማለት እዩ ጣቕዑ? ብሓይሊ ኢኻ ትጣቕዕ፣ ይርዳእካ እዩ። ብሓይሊ ከመይ ኢሉ ይወፅእ ከም ዘሎ ከማን። ኣንታ ጣቕዑ እንዶ፣ ኣንታ ጣቕዑ እንዶ። ሕጂ ኣብ ውሽጥና ዘሎ ነገር እግዚኣብሔር እዩ ዝሪኦ ብርግጽ። እናሓልፎ ዘለና እናደለናዮ ከለና ንዓይ መሓሸኒ። ከምኡ ንብል ኣይኮነ እንዲ? ንዓይ መሓሸኒ። ሓይሊ ስኢነ እምበር ንጎይታ ይግብኦ እንዲ? እግዚኣብሔር ረሲዕና እዩ ዝመስለና ኣሕዋተይ። ደቂ እስራኤል ነቲ መሰንቆኦም ኣብ ዕቦል ሰቒሎሞ። ታሪኽ መዝሙር ተወዲኡ። ደቂ እስራኤል ናይ ምስጋና መዝሙር ናብ ኣምላኽ ክመፁ ከለዉ፣ ናብታ ኣፀድ ክመፁ ከለዉ ብምስጋና እዮም ዝመፁ፣ እናዘመሩ እዮም ዝመፁ፣ እናዕለሉ እዮም ዝመፁ። ሕጂ ግን መሰንቆታት ተሰቒሉ ተስፋ ቆሪፆም። ከመይ ኢልና ኢሎም፣ ከመይ ኢልና? እቲ ቃል ኢንፋክት ከመይ ኢልና? ብጓሂ ከለና፣ ከመይ ኢልና ኣብ መግዛእቲ ከለና፣ ከመይ ኢልና ኣብ ባርነት ከለና እዩ ዝብል። ዝገርም፣ እግዚኣብሔር ግን እግዚኣብሔር ምሕዳስ እዩ። ኣምላኽ ኣምላኽ ምሕዳስ እዩ። ደሓር እንታይ ኢልዎም መስለኩም? ደቂ እስራኤል ከምኡ ክብሉ ከለዉ ደስ ትብለን ጥቕሲ ኣብ 29 ምዕራፍ ኤርምያስ ትረኽብዋ ኢኹም። ንደቂ እስራኤል ኣነ ዝሓስበልኩም ሓሳብ፣ ሓሳብ ደሓን ኢልዎም። ክሰምዕዎ ከማን ኣይክእሉን እዮም። ዝገርመኩም፣ ኣብ መግዛእቲ ብሰንሰለት ብቸይን ተኣሲሮም ከለዉ፣ ኣብ መግዛእቲ ከለዉ፣ መሰንቆም ኣብ ዕቦል ተሰቒሉ ከሎ እግዚኣብሔር ሽዑ እውን ቃል ኣለዎ። ሎሚ ኩነታትና፣ ምናልባት ኩነታትና መሰንቆና ኣብ ዕቦል ተሰቒሉ ክኸውን ይኽእል እዩ። ውሽጥና ብድኻም ተስፋ ዝቆረጽና፣ መጻኢ ፈጺሙ ዝጸልመተና፣ ንጽባሕ ሰናይ ነገር ዝበሃል ዝሪኦ ነገር የብለይን፣ ኣብ ቅድመይ ጸልማት እዩ፣ ኣነ ድርቡይ እየ፣ እግዚኣብሔር ረሲዑኒ እዩ፣ ጠንጢኑኒ እዩ፣ ንዓኻ ክክሕደካ ኣይክእልን እየ፣ ምኽንያቱ ንስኻ እሙን ኢኻ፣ ግን ረሲዕካኒ ኢኻ፣ ግን ጠንጢንካኒ ኢኻ እናበልና ብዙሕ እንወራረድ ሰባት ንህሉ ኸውን። እብለኩም ኣለኹ፣ ክንንስሓሉ ኢና። ክትንስሑ ትንፋስኩም ክትመልቁ ኢኹም። ኣሜን እስከ በልዎ። ኣነ ናይ ብሓቂ ኣይገርመኩም፣ ኣብ ገለ እዋን እግዚኣብሔር ረሲዑ እንድበልኩ እዋን ነይሩ፣ ዘመን ነይሩ። ኣብ ውሽጠይ ከዓ እዚ ቃል መጻኒ እሞ ክንሳሕ ክነብር ድማ ናይ ሓቂ ዝገርመኩም ንሱ እሙን እዩ። ናይ ብሓቂ እሙን እዩ። እግዚኣብሔር ከም ቃል እዩ። ነገርና ኣረሲዑ ናብቲ ብቕድሚት ነገር ምስ መጻና፣ ምስ ፈወሰና፣ ሎሚ እግዚኣብሔር ክዛረበና ከሎ፣ ሎሚ ከጥዕየካ እየ፣ ኣብ በረኻ ክወስደና ከሎ፣ ኣብ በይንኹም እግዚኣብሔር ይሰርሕ ኣሎ ኣባኹም። እግዚኣብሔር ክሰርሓልና ስለ ደለየ፣ እግዚኣብሔር ዓላማ ስለ ዘለዎ፣ ኣምላኽ ናብቲ ከብጽሓና ዝግብኦ ክብሪ ቅድሚ ምብጽሑ ክንውቀሮ ዝግብኣና ይወቕረና፣ የጸብቐና ስለ ዘሎ ኣሕዋተይ። ሓንሳብ ሓንሳብ ዝገርመኩም ዘይተወቕረ ብኸምኡ ዘይሓለፈ ሰብ ኣሸጋርቲ ንኸውን። ወላ ኣብቲ ክብሪ እግዚኣብሔር መሰውፃና መሓዙ ንስእን። ምኽንያቱ ዝገርመኩም ደቂ እስራኤል ኣብ ኢየሩሳሌም ዝነበረት ቤት መቕደስ ክትስራሕ ከላ መጽሓፍ ቅዱስ ይብለና፣ ኣብቲ ቤት መቕደስ ከባቢ ድምፂ ሞደሻ ኣይነበረን። ብምሉኡ ኣብ ደገ ተወቒሩ፣ ነታ ቦታ፣ ነታ ክፍሊ ተወቒራ ትመጽእ እሞ ኣብታ ቦታ ትቕመጥ። ዝገርመኩም እግዚኣብሔር ሓንሳብ ሓንሳብ ኣብቲ ወጻኢ ኣውፂኡ ኣብኡ ይወቕረና፣ የወቅበና። ብኸምኡ እግዚኣብሔር ሰናይ ምዃኑ ኣሕዋተይ፣ እግዚኣብሔር ንሱ ሰናይ እዩ። ሰናይ ዘበለ ኸዓ ይገብር ኣሎ። እግዚኣብሔር ጻድቕ እዩ። ኣብ ህይወትና ብዝሓለፍና እንተሓለፍና ተቢዐ ክብለኩም እሞ ነፍሲ ወከፍና እግዚኣብሔር ጻድቕ እዩ። ጻድቕ እዩ ማለት ብዝኾነ እንተሓለፍና ኣምላኽ ሽዑ እውን ሰናይ ኣሕዋተይ። ኤርምያስ ኩሉ ግዜ ብዛዕባ እስራኤል ክጽሊ ከሎ ይሓዝን። ደቂ እስራኤል በቲ ግዝኣቶም በቲ ዝበጽሖም መከራ እናረኣየ ኩሉ ሻዕ ይበኪ። ድጓዓ ኤርምያስ ተንቢብኩሞ ብሰሪ ሓሳብን ብርቱዕ መግዛእትን ይሁዳ ተማሪኻ ኣላ፣ ኣብ ማእከል ኣህዛብ ሰፊራ ህዳስ ሲኢናኻ ኣላ ብለና። ኩሎም ተሳጎግታ ኣብ ጸበባኣ ኣርከብዋ ብለና። ሎሚ ሓንሳብ ሓንሳብ ኩሉ ነገር ኣንጻርና ዝኾነ ኮይኑ ይስምዓና። ኩሉ ነገር ኣንጻርና፣ ኩሉ ነገር ኣንጻርና ዝተላዕለ ኮይኑ ይስምዓና። ማንም ሰብ ዝሰምዓና ዝርዳኣና ዘሎ ኮይኑ ይስምዓና እዩ። ሰባት ዝተረድኡና ኣይመስለናን። ኣገልገልቲ ዝተረድኡና ኣይመስለናን። ቅዱሳን ዝተረድኡና ኣይመስለናን። መሓዙት፣ ኣቦታት፣ ኣዴታት፣ እግዚኣብሔር ባዕሉ እውን ዝተረድኣና ኣይመስለናን እዩ። ኩሉ መዓልቲ እናሓስቦ ሓሳብና ተስፋ ምስ ቆረጽና፣ ኣንታ ጎይታ በል ውሰደኒ፣ በል ጎይታ ውሰደኒ። ጎይታ ኸዓ ገና ዕድመ ኣለካ፣ ገና ዕድመ ኣለኪ፣ ገና ተጽብቑ ኣባኻ ዝገበርክዎ ከምቲ ንያዕቆብ ዝበሎ፣ እቲ ኣባኻ ዝሓሰብክዎ፣ እቲ ኣባኻ ዝበልኩኻ ነገር ከይፈጸምክዎ ኣይሓድገካን ኢሉ። እቲ ብዛዕባኻ ዝተዛረብክዎ ነገር ኩሉ ከይፈጸምክዎ ኣነ ምሳኻ ክኸውን ኢልዎ። ኣሕዋተይ፣ እግዚኣብሔር ኣብ እንዳ ላባን ከሎ እግዚኣብሔር ምስኡ ነይሩ። ሎሚ እንዳ ላባን ዝመስል ካብ ቤትና ወፂና፣ ካብ ኩነታትና ወፂና፣ ነገራት ተበላሽና። ዝገርመኩም ያዕቆብ ኣብ ገዝኡ ከሎ ምናልባት ኣዲኡ ነጊራቶ ክትከውን ትኽእል እያ። ኣዲኡ ኣብ ከብዳ ኮይኖም ክልተ ህፃናት ምስ ተባእሱ ምስ ተቓለሱ ይብለና ቃል ኣምላኽ። መጽሓፍ ቅዱስ ናብ እግዚኣብሔር ደይባ፣ ኣንታ እግዚኣብሔር እዚ ደኣ እንታይ እዩ ኢላ ሓቲታቶ። ንሱ ኸዓ እንታይ ኢልዋ? እዚ ክልተ ህዝብታት ኣለዉ ኣብ ማህፀንኪ፣ እቲ ንእሽተይ ግን ነቲ ዓቢ እንታይ ክገብሮ ኢልዋ? ወይ ከዓ እቲ ዓቢ ነቲ ንእሽተይ ክግዝኦ ኢልዋ። ሓሳብ ኣምላኽ ፈሊጣ ምስ ወረደት፣ ብድሕሪኡ ኣዲኡ ምናልባት ንያዕቆብ ነጊራቶ ክትከውን፣ እቲ በረኸት እኮ ናትካ እዩ፣ እግዚኣብሔር እኮ ከምዚ ኢልኒ። ምናልባት ኣዲኡ ንያዕቆብ ክትፈቱ ከላ፣ ምናልባት እግዚኣብሔር ንያዕቆብ ከም ዝፈተወ ፈሊጣ ክትከውን ይከኣል እዩ። ስለ ዝፈለጠት እሳ ንያዕቆብ ትፈቱ ነይራ፣ ኣብ ቤት እውን ህዱእ ስለ ዝነበረ ማለት እዩ። ነገር ግን እቲ ዝገርም ያዕቆብ እዚ ሓሳብ ኣምላኽ እዚ ምስ ተነግረ ናብቲ በረኸት ክኣትወሉ ዝግብኦ ከመይ ይሓስብ ነይሩ ተልኩም፣ ኣብቲ ገዛ ከሎ ብኸምኡ ኩሉ ነገራት ከም ዘለዎ ክሰኻዓሉ ደልዩ ይኸውን እዩ። በዚ ይመጽእ እቲ በረኸት፣ በዚ እቲ ብኹርና፣ በዚ እቲ ሽመት፣ በዚ ገለ ከምኡ እዩ ሓሲብዎ ዝኸውን። ከም ናይ ኣቦኡ ይስሐቅ፣ ኣቦኡ ይስሐቅ ኣብ ገዝኡ ከሎ እዩ ከምኡ ኮይኑ፣ ናተይ ድማ ከምኡ ክትከውን እያ። ምናልባት ኣቦይ ዶ ይሰጎ ኸውን ንኤሳው፣ ምኽንያቱ ኤሳው በኹሪ ክኸውን ኣይግብኦን ኢልዎን እዩ እግዚኣብሔር። ከምቲ ንኣብርሃም ዶ ሰጊግዎ። ኣቤት ንእስማኤል፣ እስማኤል እንዲ በኹሩ። ከምቲ ንእስማኤል ናብቲ ሓሳብ ኣምላኽ ዝመጸ ኣቦ ሓጎይ፣ ኣቦይ እውን ከምኡ ኸውን፣ ኣብ ዘለኹዎ ከለኹ ህድእ ኢለ ከለኹ ከም ኣቦይ ኩሉ ነገር ኢሉ። እግዚኣብሔር ግን ናብቲ በረኸት ክኣቱ ምእንቲ ክሓልፎ ዝነበሮ። ያዕቆብ ዝገርመኩም ብድሕሪኡ ሰባር ሰብ እዩ ኮይኑ። ያዕቆብ ከም ዘለዎ ተዝባረኽ ነይሩ እንታይ ዓይነት ባህሪ ምሃለዎ ኣይፈልጥን። ዳሕራይ ግን ያዕቆብ ብፍላይ ክምለስ ከሎ፣ ኣዝዩ ምስ ተጨነቐ ገጽ ሓዉ ከመይ ኢሉ ከም ዝርኢ፣ ንገጽ ሓዉ ክርኢ ምናልባት ክቐትለኒ ዶ ኸውን ኢሉ ያዕቆብ እንኩ መፈልጥ ድዩ? ያዕቆብሲ እንኩ መፈልጥ ርኢናዮ ንፈልጥ ኣብ መጽሓፍ ቅዱስ? ሃቡ ዶ ኣይኮነን ዝብል? ንመጀመርያ ግዜ እንኩመ ክብል ጀሚሩ። ዝገርመኩም እግዚኣብሔር ኣእዳውና ክፈትሕ፣ እቲ ናይ እግዚኣብሔር ሓሳብ ኣብ ህይወትና ክፍጸም ምእንቲ፣ ኣነባብራና ክምህረና ምእንቲ ብብዙሕ ነገር የሕልፍ። ያዕቆብ ንመጀመርያ ግዜ ካብቲ ዘለዎ ሃብቲ መቒሉ መቒሉ በብዙሕ፣ ኣዝዩ ብዙሕ፣ ብዙሓት ኣግማል፣ ብዙሓት ኣእዱግ፣ ብዙሓት ከብቲ፣ እዚ ብጀካ ንዓይ እናበለ ዝወስድ ዝነበረ ሕጂ ግን ምሃብ ተማሂሩ። እግዚኣብሔር ከሕልፈና ከሎ ዝገርመኩም ኣብ ህይወትና ዘሎ መዓት ገለብ ገልጠምጠም እናበተኸ እንኩመ ኢልና ዘይንፈልጥ እንኩመ ከም ንብል፣ ናይ ፍቕሪ ሰባት ዘይነበርና ናይ ፍቕሪ ሰባት ክንከውን፣ ተቐበልቲ ጋሻ ዘይነበርና ተቐበልቲ ጋሻ ክንከውን፣ መፍቀርቲ ዘይነበርና መፍቀርቲ ክንከውን፣ ተጻወርቲ ዘይነበርና ተጻወርቲ ክንከውን፣ መሓርቲ ዘይነበርና መሓርቲ ክንከውን፣ ዘይርዳእ ምርዳእ ክንፈልጥ፣ ትዕግስቲ ክንመሃር። ትዕግስቲ ዝበሃል ዘይነበረና ኣብኡ ከለና በግ በግ እግዚኣብሔር ኣለዎ ሓሳብ። ናይ ትዕግስቲ ስራሕ ከስርሓካ ስለ ዝኾነ እግዚኣብሔር እንታይ ዓይነት ነገር ከም ዘቐመጠልካ ስለ ዝፈልጥ፣ ስለዚ ብዝኾነ ብብዙሕ የሕልፈካ። ሕጂ እቲ ሓሳቡ ምእንቲ ክፍጽም ብኣኻ። ዝገርመኩም ያዕቆብ ሽዑ ክህብ ነይርዎ፣ ክፈትሕ። ንመጀመርያ ግዜ ያዕቆብ ክቕለጥ ክመክኽ ጀሚሩ። ንመጀመርያ ግዜ ንኹሎም ደቁ መቓቒሉ ኣሕሊፍዎም። ንሱ ብድሕሪት ተሪፉ። እግዚኣብሔር ገና ዲላይ ኣይወዳእኹን ምሳኻ ኢልዎ። ክሕድሶ ናብቲ ቦትኡ እንዲዩ ክመልሶ፣ ገና ግን ገና ዝተራረፎኸ። እግዚኣብሔር መጺኡ ተቓለሶ ብለና። ምሕኹልቱ ኸዓ ሰበሮ፣ እናሓንከሰ እዩ ከይዱ። ዝገርመኩም ምስ ጉልበቱ እኮ ምናልባት ክቃለስ ዶ ምኸኣለ ኾን ይኸውን። እግዚኣብሔር ኣጸቢቑ እውን ኣብ ኣምላኽ ምእንቲ ክምርኮስ፣ ኣብቲ ኩሉ ዝኽእል እግዚኣብሔር እምበር ኣብ ገዛ ቅልጽሙ ምእንቲ ከይምርኮስ፣ ትምክሕቱ ምእንቲ ክሰብር ሽዑ እውን ምሕኹልቱ ሴርዎ ብለና መጽሓፍ ቅዱስ። እናሓንከሰ ተልፈፍ እናበለ፣ ነገር ግን ስሙ እስራኤል ተቐይሩ፣ ነቲ ሩባ ሰጊርዎ። የሱስ ክርስቶስ ጎይታ እዩ። ሎማዓንቲ ነቲ ሩባ እስራኤል ኮይንና ስምና ተቐይሩ ክንሰውሮ ኢና። ነገር ግን ኪኖ ሩባ ዘስግር ኣምላክ ግን ህያው እዩ። የሱስ ክርስቶስ ጎይታ እዩ። ኪኖ ሩባ እንተለና ምስጋር ኣሎ። ክብሪ ንኣምላኽ ይኹን። ሽምና ቀይሩ። ብጀካ ናብኡ ያዕቆብ ቀደም ተዝኸውን ነይሩ፣ ጥበብ ነይሩ፣ ርእሲ ነይርዎ። ዝገርመኩም ያዕቆብ ክሓስብ መዓት እዩ። ከመይ ገይሩ ከም ዘውድቆ ንሓው እንታይ ይሓስብ ነይሩ፣ ጥበበኛ ነይሩ። ሕጂ ግን ጥበቡ ኣየድልን እዩ። ናብቲ ናይ እግዚኣብሔር በረኸት ክትኣቱ ከለኻ ጥበብ ናትካ፣ ክእለት ናትካ፣ ፍልጠት ናትካ፣ ገለ መለ ኣይደልን እግዚኣብሔር። እግዚኣብሔር ብክእለቱ፣ ብጥበቡ፣ ብፍልጠቱ፣ ብስልጣኑ፣ ብሓይሉ ንስኻ ድኻምካን ተልፈፍካን ጥራይ ዝደሊ እግዚኣብሔር ካባኻ ኣሕዋተይ። ብዛዕባና ኣምላኽ ድኻምና እዩ ዝደሊ ኣሕዋተይ። ንሕና ክእለት ዝበሃል ዝደሊ ተዝኾኑ ከክኢላቶም መሪጹ ንሕና ቀደም ምተረፍና ኣሕዋተይ። ኣብ ማእኸልና መን ክኢላ ኣለና? ኣምላኽ ዝገርመኩም ንዓና ይወስደና እሞ ዜሮ ክሳብ ዝገብረና። መብዛሕትና ቁጽሪ ኣለና ክገርመኩም። ምሳሌ ገይረ ክዛረበኩም። ቁጽሪ ክብለኩም ከለኹ ክእለትና፣ ፍልጠትና ኣለና ንብሎ፣ ገሌና 10,000፣ ገሌና 5,000፣ ገሌና ሚልዮን። እግዚኣብሔር ዘለኻ ዜሮ። ዜሮ እዩ ዝብል። ክሳብ ዜሮ ትኸውን እናቐነስካ፣ ክሳብ ተልፈፍ ትብል፣ ክሳብ ረድኤትካ ንሱ ምዃኑ፣ እዳውካ ክሳብ ተልዕል። ንጴጥሮስ ከምኡ ኢልዎ። ሓደ መዓልቲ ኢልዎ፣ ሕጂ ባዕልኻ ኢኻ ትዕጠቕ ዘለኻ፣ ሓደ መዓልቲ ግን ካልኦት ከዕጥቑኻ እዮም ኢልዎ። እዳውካ ከተልዕል ኢኻ ኢልዎ። እግዚኣብሔር እዳውካ ምስ ኣልዓልካ ሰባት ሽዑ እግዚኣብሔር ኣብ ህይወትካ ዝሰርሕ ኣሕዋተይ። ናትካ ክእለት ባዶ ምዃኑ፣ ፍልጠትካ ምንም ከም ዘይኮነ፣ ክእለትካ ዘለካ ገለመለ ብምሉኡ ኣብቲ ኪኖ ሩባ ኣብኡ ተልፈፍ ኣቢሉ ኣሳጊሩ። ያዕቆብ ክሳገር ከሎ ግን ሓድሽ ሰብ ኮይኑ ሰጊሩ። ዝገርመኩም ንሓዉ ክሪኦ ከሎ፣ እቲ ቃል ትዝክርዎ ትኾኑ፣ መጽሓፍ ቅዱስ ክተንብብዎ ከለኹም፣ ክትመሃሮ ከለኹም ከኣ። ኣብ ትምህርትና ጠቒሰ ዶ ኾን ይኹን ኣይፈልጥን እየ፣ ሎማዓንቲ ሓንቲ ነገር ክዛረብ እየ። ያዕቆብ ንኤሳው ክረኽቦ ከሎ፣ ኤሳው መጀመርታ እንታይ ሰሚዑ ይመስለኩም? ምስ 400 ሰባት ኮይኑ ይመጽኣካ ኣሎ ኢሎሞ። ከማን በይኑ ከይከውን ከማን 400 ኣለዎ ምስ ሰምዐ ኣዝዩ ፈርሀ። ስለዚ ልኢኹሉ፣ ህያባት ልኢኹሉ። ነተን ዳሕራይ ከዝገርም መጽሓፍ ቅዱስ እንታይ ይብለና እንደገና እውን? ነተን ኣንስቱ ከይደን ቅድም ሰገዳሉ ይብለና። ሕጂ ትርእይዎ ኣለኹም፣ ትሕት ምባል ተማሂሩ ያዕቆብ። ዘለዎ ዘበለ ኩሉ ትሕት ምባል ሰገዳሉ ይብለና። ኩላት ቅድም መፅያ እታ ሓንቲ ሰጊዳ፣ እታ ሓንቲ እውን ሰጊዳ ይብለና መፅሓፍ ቅዱስ። ኩሎም ሰጊዶም። ዳሕራይ ግን ዝገርመኩም ምስ ረኸቦ ሓዉ ከምዚ ኢልዎ፣ ንዓኻ ምርኣይሲ ገጽ ኣምላኽ ከም ምርኣይ ኢልዎ። እንታይ ይገብር ነይርዎ መስለኩም? ሕጂ ያዕቆብ ክሪኦ ከሎ ምስ እግዚኣብሔር ዲል ክገብር ከሎ ናይ ግድነት ምሕረት ክገብር ነይርዎ፣ ምሕረት ክሓትት ነይርዎ፣ ክስበር ነይርዎ። ልክዕ እንደገና ንኤሳው ክሪኦ ከሎ ኣብ ኤሳው ንእግዚኣብሔር ርእይዎ። ስለዚ ምሕረት ሓቲትዎ። ብኻልእ ኣዘራርባ ከረዳኩም እየ ደሓን። ያዕቆብ ምስ ኤሳው ሽግር ዝነበሮ ምስ እግዚኣብሔር ሽግር ስለ ዝነበሮ እዩ። ምስ ኣምላኽ ራይት ንመጀመርያ ግዜ ኣምላኽ ተቓሊሱ ንመጀመርያ ግዜ ምሕኩልቱ ሴርዎ። ናይ እግዚኣብሔር ኣካይዳ፣ ናይ እግዚኣብሔር ፍቓድ፣ ናይ እግዚኣብሔር ሓሳብ ተማሂሩ ማለት እዩ። ሕጂ እንታይ ዘሎ እግዚኣብሔር እምበኣር ይብሎ ኣሎ። ገጽካ ምርኣይ ከም ገጽ እግዚኣብሔር ምርኣይ እዩ ክብሎ ከሎ እንታይ ማለት እዩ? ክሳብ ሽዑ ግዜ ያዕቆብ ኣይተለወጠን ነይሩ። ክሳብ ሽዑ ግዜ፣ ሕጂ ግን እግዚኣብሔር ልክዕ እቲ ኣብቲ መጀመርታ ምስ እግዚኣብሔር ዕርቂ ስለ ዝገበረ ምስ ሓዉ ዕርቂ ክገብር ኣይከበዶን። ሕጂ ምስ ኣምላኽ ዕርቂ ዝገበረ ሰብ ንሓዉ ክሪኦ ከሎ፣ ንሓዉ ዝኾረየ ሓዉ ክሪኦ ከሎ ኣብቲ ሓዉ ንመን ንሪኦ? ንእግዚኣብሔር። ንእግዚኣብሔር ተሪኢኻዮ ኣብ ሓውኻ፣ ንሓውኻ ክትሓቕፎ፣ ንሓውኻ ትሕት ክትብል፣ ክትግዞ ይኸብድ እዩ። ሎሚ እኮ ኣብ ኣሕዋትና ያዕቆብ ንዓኻ ምርኣይ ንእግዚኣብሔር ምርኣይ ኢልዎ። ስለዚ ንእግዚኣብሔር እናረኣየ እዩ፣ ትሪእዎ ኣለኹም። ንእግዚኣብሔር እናረኣየ ትሕት ኢሉ፣ ንእግዚኣብሔር እናተረኣየ ተንበርኪኹ፣ ንእግዚኣብሔር እናረኣየ ንስኻ ጎይታዬ ኢኻ ኢልዎ። ሰብ ሽግሩ ዝገርመኩም ቅድም ምስ ኣምላኽ እዩ። ያዕቆብ ቅድም ምስ ኣምላኽ ነበሮ ነገር ከተዓራረ ነይሩ። ምስ ኣምላኽ ነበሮ ነገራት ምስ ተዓራረየ ምስ ኤሳው ዝነበረ ነገር ኣውቶማቲካሊ ተዓርዩ። ሓንሳብ ሓንሳብ ናይ ገዛ ርእስና ሽግር ኪኖ ኣብ ጊልጋል ክውዳእ ዝግብኦ ምስ እግዚኣብሔር፣ ምስ ኣምላኽ ግዜ ኣሕሊፍና ክቑረጽ ዝግብኦ፣ ክስበር ዝግብኦ ነገር ከይሰበርና ንመጽእ እሞ ኣብ ኣሕዋትና ንእግዚኣብሔር ስለ ዘይንሪኦ ሽግር ኣለና። ክንሪኦም ከለና ንኣሕዋትና ንዕኦም ኢና ንሪኦም። ስለዚ ከም ዘለናዮ ኸዓ ኢና ዘለና። ስለዚ ምስ እግዚኣብሔር ዕርቂ ዘይገበረ ሰብ ምስ ሰብ ክዕረቕ ኣይክእልን። ናይ ሰብ ሽግር ቅድም ምስ ኣምላኽ፣ ደሓር ምስ ርእሱ፣ ደሓር ምስ ኣሕዋቱ እዩ። ምስ ኣምላኽ ዕርቂ ዝገበረ ሰብ፣ ምስ ርእሱ ዝተዓርቀ ሰብ፣ ምስ ሓዉ ክዕረቕ ሽግር የብሉን። መብዛሕትኡ እዋን ናይ መብዛሕትኡ ሰብ ጸገሙ ናብቲ ምሕዳስ ገጹ ክመጽእ ከሎ ኣብ ጊልጋል ክውድኦ ዝግብኦ ምስ እግዚኣብሔር ንበይኑ፣ ንበይኑ ምስ እግዚኣብሔር ንኹሎም ኣሕሊፉ። ሕጂ ያዕቆብ ብዝኾነ ይኹን ብቆልዓ ኮነ ብበጊዕ ኮነ ብጤል ከይተሰናኸለ ምስኡ ምስ ኣምላኽ ግዜ ክሕልፍ ከሎ ኣብ ጊልጋል ክቑረጽ ዝግብኦ፣ ናብቲ በረኸት ቦታ ክኸይድ ዘይግብኦ ነገር ክተርፍ ስለ ዝነበሮ ኣብኡ ምስ ተረፈ፣ ደሓር ምስ ሓዉ ንኤሳው ክሪኦ ከሎ ንዓኻ ምርኣይ ንገጽ ኣምላኽ ከም ምርኣይ እዩ። ስለዚ ኣነ ክትሕት ኣይሽግረንን ኢልዎ። ኣነ ክግዛእ ኣይሽግረንን እዩ። ስለዚ ምስ ኣምላኽ ስለ ዝተዓረቅኩ ምሳኻ እውን ዕርቂ ኮይኑለይ ኣሎ። ምስ ኣምላኽ ተዘራሪቡ ሓሊፉ ዝመጸ ሰብ ገርመኩም ምስ ሓዉ ሽግር የብሉን። መብዛሕትኡ እዋን ሽግርና ናይ በይንና ሽግር። ምስ እግዚኣብሔር ተዓሪቅካ ዶ? ምስ ህይወትካ ምስ እግዚኣብሔር ከመይ ኣሎ? ኣብ በይንኻ ምስ እግዚኣብሔር ተዘራሪብካስ እግዚኣብሔር ተዛሪብካ፣ ንስኻ እውን መሊስካሉ፣ ንሱ እውን ረቲዑካ። ካብኡ ክትወፅእ ከለኻ ንኹሉ ሰብ ጎይታ ኢኻ ትብሎ። ንባሮትካ እኳ ጎይታ ትብሎም። ምኽንያቱ ከም እግዚኣብሔር ልዑል የለን፣ ከም እግዚኣብሔር ስልጡን የለን። ዝገርመኩም እቲ በረኸት ወሲድዎ ያዕቆብ ይፈልጥ እዩ። ያዕቆብ ተባሪኹ እዩ። ያዕቆብ ሓይሊ ከም ዘለዎ ይፈልጥ እዩ። ሕጂ ግን እግዚኣብሔር ናብቲ በረኸት ገጹ ከእትዎ ከሎ፣ ናብቲ ምሕዳስ ከእትዎ ከሎ ያዕቆብ ተባሪሩ። ኣብ ደይ ቦትኡ እዩ ነይሩ። ናብቲ ቦትኡ ክምለስ ከሎ እግዚኣብሔር ናይ ቀደም ያዕቆብ ዘይኮነስ ሓድሽ ያዕቆብ ይመልስ ኣሎ። ኣሕዋተይ፣ ኣምላኽና ኣምላኽ ምሕዳስ እዩ። ሎሚ ስለዚ ናብራና፣ ህይወትና፣ መገድና፣ ሰሓቕና፣ ተስፋና ክሕድስ እግዚኣብሔር ኣብቲ ጊልጋል ምግልጋል ይኾነልና ማለት እዩ። ምግልጋል ናብቲ ክብሪ ክኣቱ ዘይግብኦ፣ ናብቲ ኣምላኽ ዝሓሰበልና፣ ናብቲ ናይ እግዚኣብሔር በረኸት ክኣቱ ዘይግብኦ ነገራት እግዚኣብሔር ኣብኡ የትርፎ። ያዕቆብ ባዕሉ ክሃድም ከሎ ሕቶኡ እንታይ ነይሩ ተልኩምኒ? ጸሎቱ። እግዚኣብሔር ምስ ተዛረቦ እንታይ ኢሉ ተልኩምኒ? ዝበልዖ ዝሰትዮ ሓለዋን ሓለወኒ፣ ኣብልዓኒ፣ ኣስትየኒ፣ ኣሜን ኢሉ። እታ ጸሎት ከማን ድያ ሓቀይ? ባኒ፣ ማይ፣ ሓለዋ ተሂብካኒ ተመስገን ኢሉ። በቃ እሰን ጥራይ ሃበኒ፣ ሽዑ ናብ ቤት ኣቦይ ከዓ ብደሓን ተመለስካኒ። እግዚኣብሔር ዝሓሰበሉ ክምለስ ከሎ ሽዑ ክልተ ጭፍራ፣ ኣነሲ ብበትረይ እየ ሰጊረያ ኢሉ። ሕጂ ግና ክልተ ጋንታ፣ ክልተ ጭፍራ። ዝገርመኩም ኣምላኽ ክምለስ ከሎ እንታይ ኮይኑ ከም ዝምለስ ይፈልጥ እግዚኣብሔር። ብዛዕባ ባንን ምሳይን ጥራይ ዘይኮነስ ብዙሕ ሓፊሱ ምርኮ ሒዙ ከም ዝመጽእ ናይ እግዚኣብሔር ሓሳብ ኣባና ኣሕዋተይ። ንሕና እንብሎ ሓሳብ ጸሎትና ኣብልዓኒ ኣስትየኒ ናይ ያዕቆብ እያ። እግዚኣብሔር ኣባና ዝገርመኩም ኣምላኽ ከ ኣብ ያዕቆብ ጸሎቱ ሲ ናይ እግዚኣብሔር ሓሳብ ፈጺሙ ኣይፈለጦን ያዕቆብ። ክሳብ ሎማዓንቲ ድሕሪ ኣሽሓት ዓመት ንብዙሓት በረኸት ንዓና ከይተረፈ ንብዘላ ምድሪ ቢልዮንስ ዝቑጸሩ ሰባት በረኸት ካብ ሕቑኡ ዝወፁ ክንዲ ቁፅሪ ሑፃ ንምድሪ ሙሉእ መሊኦም በረኸት ዝኾኑ ክንዲ ዝዓቢ ዝኸውን ዶ መሲልዎ እዩ? ኣይመሰሎን። ኣሕዋተይ ሎሚ ኣነ ንስኻትኩምን ይረዳኣና ኣይረዳኣና እግዚኣብሔር ኣባና ዘለዎ ዓላማ ልዕሊ ኣእምሮና እዩ። ኖርማል ሰባት ክመስለና ክእል እዩ። ንሎማዓንቲ ጥራይ ባንን ማይን ጥራይ ባኒ ማይ ጥራይ ሃበኒ ሓለወኒ። እግዚኣብሔር ግን ኣሽንኳይ ባኒ ኣሽንኳይ ማይ ኣባኻ ዘለኒ ኣባኻ ዘለና ሓሳብ ርሑቕ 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 ሰባት ክፈልጥዎ ዘይክእሉ ልዕሊ ኣእምሮኦም ዝኾኑ ንብዙሓት ቢልዮንስ በረኸት ክትከውን ኢኻ ክትኮኑ ኢኻ ዝብል እዩ። ኣሕዋተይ እግዚኣብሔር ከማና ኣይኮነን። ኣምላኽ ዓብዪ እዩ። ንሕና ነዛ ንኣሽቱ ነገራት ኢና ንሓቲ። ኣምላኽ ኣባና ዘለዎ ሓሳብ ናብቲ ምኽሪ ሕጂ እግዚኣብሔር ናይ ምሕዳስ ኣምላኽ እዩ። ኣምላኽና ኣምላኽ ምሕዳስ እዩ ኣሕዋተይ። እነምልኾ ኣምላኽ ዝተሰብረ ነገር ዝተበላሸወ ነገር ነቲ ቃል ኣምላኽ ኣሜን ኢልና ክንወስዶ ከለና ሓንቲ ቃል ክበኩም ኣሕዋተይ። የሱስ ክርስቶስ ኣብ ኩሉ ነገሩ ፍሉይ እዩ። ኣብቲ ቃል ክተንብቦ ከለኻ ሓንሳብ ሓንሳብ ተስተውዒልናዮ ሲ ሓደ ዝነቐፀ ሰብኣይ ከዓ ናብ ጎይታ መፂኡ ይብለና። ኢዱ እንታይ እያ? ኢዱ እንታይ ነይራ? ዝነቐፀ ድያ ትብላ ቃል ሓቀይ? ደሓር ጎይታ እንታይ ኢልዎ ንዑ? ኢድካ ዘርግሕ። እንታይ ምበልካዮ? ነቒፃ እንድያ? ኣይኮነን ድዩ ኣሕዋተይ? ዝነቐፀት ኢዱ እኮ እያ። እግዚኣብሔር ጎይታ ግን እንታይ ኢልዎ? ኢድካ ዘርግሕ ኢልዎ። ዝገርመኩም ጎይታ ክዛረበና ከሎ ብቃሉ እግዚኣብሔር ተስፋ ክበና ከሎ እግዚኣብሔር ብቃሉ ክዛረበና ከሎ ብመንፈሱ ክዛረበና ከሎ ኢድካ ዘርግሕ ክብለና ከሎ ከዘርግሕ ዝኽእል ሓይሊ ልኢኹሉ ኣሕዋተይ። ሎሚ ክሕድስ እየ ክብል ከሎ እግዚኣብሔር ናይ ምሕዳስ ሓይሊ ልኢኹሉ ኣሕዋተይ። ሙሴ ነይሩ ትኸውን እንታይ ምበልኩ መስልኩም? ኣንታ ጎይታ ኢዱ እኮ ነቒፃ እያ። ክዝርጋሕ ኣይክእልን እዩ። እቲ ሰብኣይ ግን መን ዘርግሓያ ከም ዝበሎ ሰሚዕዎ። ዘርግሓያ ዝብሎ ዘሎ መን ምዃኑ ፈሊጥዎ። ሎሚ እግዚኣብሔር ኣሕዋተይ እቲ ዝዛረበና ዘሎ እቲ ኣብ ቃሉ ተስፋ ዝሃበና እቲ መጨረሻ ተስፋን ክህበኩም ሲ ሓሳብ ሰናይ እምበር ሓሳብ ክፉእ ኣይኮነን ዝበለና እግዚኣብሔር ንዕኡ ምፍላጥ ንዕኡ ነስተውዕሎ። ሎሚ እግዚኣብሔር ዝተበላሸወ ነገር ተስፋ ዘቆረፀልና ኣብ ቅድሜና ተስፋ የብልናን ጸልሚቱ ከም ኢዮብ ኩሉ ነገር ኣንጻረይ ተላዒለይ ሰበይተይ ከይተረፈ ተላዒላትኒ እያ ኣዕሩኽተይ ተላዒሎምኒ ከጸናንዑኒ መጺኦም ሰባቢሮምኒ። ስለዚ ሓንቲ ኣብ ኢዱ ጥራይ ዕረፍ እምበር ንሱ ይቕተለኒ ኢሉ። ከምኡ እኮ ዝብሉ ኣለዉ። ብዙሕ ኮይና ጸሎትና ከምኡ ኣጸቢቕና ናብ ጎይታ ክንቀርብ ከለና ሽዑ ጥራይ ቅተለኒ እምበር ውሰደኒ። ዝገርመኩም እግዚኣብሔር ግን ክቀትሎ ንእዮብ ሓሳቡ ኣይነበረን። እንታይ ይብሎ ነይሩ? መፈጸምታን ተስፋን ክህበካሲ ሓሳብ ሰናይ እምበር ሓሳብ ክፉእ ኣይኮነን። እዮብ ኣይመውትን እዩ። እዮብ ዕጽፊ ምርኮ እዩ ክማርኽ። እዮብ እንደገና ክትንስእ እዩ። ዝወደቐ ይትንስእ። መጽሓፍ ቅዱስና እቲ ዝወደቐስ ኣይትንስእን ዶ ኢሉ ጎይታ። ሎሚ ዝወደቐ ጎይታ ከተንስኦ እዩ። ሎሚ ዝደኸመ እግዚኣብሔር ከበርትዖ እዩ። ሎሚ ዝሓመመ የሱስ ክፍውሶ እዩ። ጎይታ ባር ንጎይታ ዶ ክብሪ ንሃቦ። ነቲ ተስፋ ዝህበና። ኣሕዋተይ፣ ኣምላኽና ኣምላኽ ተስፋ እዩ። ኣምላኽና ኣምላኽ ምሕዳስ እዩ። ተስፋና የዒንትና። ሎሚ ክገርመኩም፣ ከምቲ ዝበልኩኹም፣ እግዚኣብሔር ኣብ በይንኻ ገይርካ ዘሎ ምእንቲ ናብኡ ጥራይ ክትጥምት። ካልእ የለን። ትምክሕትኻ ኩሉ ከውድቐልካ እምበር፣ ኣብ ቅድሜኻ ዘሎ፣ ኣብ ቅድሜኺ ዘሎ ሰባት ዘይፈልጥዎ፣ ኣብ ልቢ ሰባት ዘየለ፣ ልቢ ሰባት ዘይሓሰብዎ፣ ኣገልገልቲ ዘይፈልጥዎ፣ ምኽሪ ሰባት ዘይፈልጦ፣ ናይ ሰብ ጥበብ ዘይበጽሖ፣ ከምኡ ዓብዪ ምኽሪ ኣብ ቅድሜኻ ኣሎ። የሱስ ክርስቶስ ጎይታ እዩ። ኣሕዋተይ፣ ጎይታ ክምህረና ዝደለየ ናብኡ ምጥማት ጥራይ። እግዚኣብሔር ይምህረና። የዒንትና ናብኡ ጥራይ። ሓንሳብ ሓንሳብ የዒንትና እኮ ገርመኩም ናበይ እሞ ዘይጥምት? ክስቶ ዶ ኾን ትገብር ትኸውን? እገሊት ዶ ኾን ትገብር ትኸውን? ቤተ ክርስቲያን ዶ ኾን ትኸውን ትኸውን? ኣሕዋት ዶ ኾን ይኾኑ? ኣይ፣ ኩሎም የለውን ኣሕዋተይ። ተስፋና ኣይኮኑን። ናህና ተስፋ ሓደ እንኮ ተስፋ ኣለና። ስሙ የሱስ ይበሃል ኣሕዋተይ። የዒንትና ናብኡ ምእንቲ ክንተኽሎ። መብዛሕትኡ እዋን ተስፋና ዝበልናዮም ኣሕዋትና ኣሓትና ምስ ተሰበሩና ምስኦም ኢና ንበኣስ። እዚ ዝገበረኒ ኣብቲ ሕማቐይ እኳ እዩ። ሸዓ እኳ እዩ ከመይ ገይረ ምሕረት ዝገብረሉ? ሽዑ እግዚኣብሔር ኮነ ኢሉ እዩ። ኣብኡ ተመርኩስካ ከይትነብር ምእንቲ እግዚኣብሔር በይንኻ ኣብ በይንኻ በጀኩ ኣሕዋተይ። ሎሚ የዒንትና ካብ ቤተ ክርስቲያን ኣልዕልዎ፣ ካብ ኣገልገልቲ ኣልዕልዎ፣ ካብ ኣሕዋት ኣልዕልዎ፣ ካብ መሓዙት፣ ካብ ኣዝማድ። ንሱ በይኑ ተስፋና ንሱ እዩ ኣሕዋተይ። ንሱ ኸዓ ከም ቃሉ ክሕድስ እየ እንተ ኢሉ። ብፍላይ ደስ ዝብለኒ ቃል እንታይ እያ ምስለኩም ኣሕዋተይ? ብኣ ገይረ ክውድእ። እግዚኣብሔር ደቂ እስራኤል ክሕድሶም ምስ ደለየ፣ ዓንተወይ ኣሕዋትና ይዝምርዎ ነይሮም፣ ይገርመኒ ነይሩ። እቲ ኣብ ልበይ ዘሎ ቃል ከመይ ገይሮም እዮም ረኺቦሞ ኢለ። ብርግጽ መንፈስ ቅዱስ እዩ፣ ስሙ ይባረኽ። መንፈስ ቅዱስ እዩ ዝረኽቦ። ግን ደቂ እስራኤል እንታይ ኢልዎም? ኣነ ከጥዕየኩም እየ ኢሉ። ንሱ ቀደደና፣ ንሱ ኸዓ ከጥዕየና ኢሉ እግዚኣብሔር። ስለዚ እግዚኣብሔር ከጥዕዮም ምስ ደለየ፣ እግዚኣብሔር ከዕርዮም ምስ ደለየ፣ እግዚኣብሔር ናብቲ ናይ ክብሪ ቦታ ክመልሶም ምስ ደለየ፣ እግዚኣብሔር ምርኮኦም ክመልስ ምስ ደለየ፣ ህዝቢ ኣምላኽ ትፈልጡ ኢኹም። ምርኮ ክመልስ ምስ ደለየ እግዚኣብሔር ብኢሳያስ ገይሩ እንታይ ኢሉ መስለኩም? ኣወዳትኪ ካብ ርሑቕ፣ ኣዋልድኪ ካብ ርሑቕ ኢልወን። ሃብቲ፣ ወርቂ፣ ብሩር ተሸኪሞም ናባኺ ይመጹ ኣለዉ። ሕጂ ንእስራኤል ሽዑ ሕልሚ ነይሩ። ደቂ እስራኤል ኣብ ፈቐድኡ ብሰንሰለት ተኣሲሮም ከለዉ፣ ጎይታ ኸዓ እንታይ ኢልዎም? እምበኣር ካብ ርሑቕ ኣነ ንሰሜን ኣምጽእ፣ ንደቡብ ድማ ኣይትኽላእ ክብሎ ኢሉ። እግዚኣብሔር ንድሕር ኣዚዙ፣ ኩሉ ሰጥ ኢሉ እዩ ዝእዘዝ ኣሕዋተይ። ሓደ ሰብኣይ ክምስክር ከሎ ሰሚዐ፣ እታ ምስክርነት ክነግረኩም እሞ ናብታ ቃለይ ክኸይድ እየ፣ ክውድእ እየ። እንታይ ኢሉ ምስለኩም? ሓደ ናይ ኣምላኽ ሰብ ክምስክር፣ ብጣዕሚ ናይ ብሓቂ ሓጻር እያ፣ ግን እታ ዝባረኸትኒ ነገር እንታይ እያ? ካብ እግዚኣብሔር ሓደ ነገር ለሚነ ኢሉ፣ ኣንታ ጎይታ፣ እዛ ጎማ እግሪ ናይ ማኪናይሲ ተማሕሚሓ ኣላ፣ ገንዘብካ ውሒዳ ኣላ እሞ ጎማ ሃበኒ ኢሉ ጸልዩ። ጎማ ህብ ዶ እግዚኣብሔር? እህብዎ። እግዚኣብሔር ከ እንታይ ኢሉኒ ኢሉ? ሂበካ ኣለኹ፣ ክህበካ እየ። ካብ ገዛ ውፅእ ኢለ ነተን ጎማ ክቕይረን ከዓ 200 ፓውንድ ኢሎምኒ ነይሮም ኢሉ። ፓውንድ ገይረ ክዛረብ እየ። ሓደ ኣዝዩ ኣከዳድንኡ እዞም ንኣምላኽ ዘይኮነ ነቲ ሓደ ዘምልኹ ዶ ሪኢኹም ኣለኹም? ጸሊም መሊም ተኸዲኑ፣ ኩሉ ነብሱ ብክንደይ ሓጺን፣ ኩሉ እንትንኡ ተወቂጡ ብክንደይ ሓጺን ዝተመልአ ሰብ ብፍኒስትራይ ክሓኪሑ ብቲ ምእንቲ እዚአንሲ ኣብ ልበይሲ ሃቦ ኢሉኒ እሞ ውሽጠይሲ እንካ ኢሉኒ ኢሉ። ኣነ ኸዓ ዕጽው ኣቢለ፣ ሰይጣን እምበኣር ተኣዚዝካ ሎም መዓልቲ ኢለ ኢሉ። የሱስ ክርስቶስ ጎይታ እዩ። እግዚኣብሔር ምስ ኣዘዘ ኣጋንንቲ ይእዘዙ፣ ሰይጣን ባዕሉ ይእዘዝ፣ መላእኽቲ ይእዘዙ፣ ደቂ ሰባት ይእዘዙ፣ ዓበይቲ ይእዘዙ፣ ንኣሽቱ ይእዘዙ። የሱስ ክርስቶስ ጎይታ እዩ ኣሕዋተይ። ትምክሕትና ጎይታ እዩ ኣሕዋተይ። ክእዝዝ ዘለዎ ግን ንሱ እዩ። ክእዝዝ ዘለዎ ንሱ እዩ ኣሕዋተይ። ንሱ እንድሕር ኣዚዙ ነገራት ኩሉ ባዕሉ እዩ። ንሱ ጥራይ ክእዝዝ ኣለዎ። ንሱ ክሕድስ እየ ተይሉ ገርመኩም ሎማዓንቲ ኩነታትኩም ሞናቲ ደኣ ዘይትከኣል እኳ ኢና ንብል። ከም ዝበልኩኹም ደቂ እስራኤል ብሰንሰለት ተኣሲሮም ከለዉ እግዚኣብሔር መዓልቱ ኣኺሉ፣ እግዚኣብሔር እቲ ምዱብ ግዜ ኣኺሉ። ናይ እግዚኣብሔር ምዱብ ግዜ ዝበሃል ኣሎ ኣሕዋተይ። ናይ ዘመናት ፍጻሜ ዝብሎ ኣምላኽ ናቱ ዝኾነ ታይም ቴብል ኣለዎ ኣሕዋተይ። ከምቲ ሓንሳብ ሓንሳብ ኣነ ንስኻትኩም እንብሎ፣ ከምቲ ዝበልኩም ትማሊ እውን ኢለ ነበርኩ፣ ብምቹእ ግዜ፣ ናህና ምቹእ ግዜ ናይ እግዚኣብሔር ምቹእ ግዜ ኣይኮነን ኣሕዋተይ። ንዓና ሎማዓንቲ እያ ክትከውን ነይርዋ ትበሃል ዘለኹም፣ ናይ እግዚኣብሔር ናቱ ዝኾነ ሰዓት፣ ናቱ ዝኾነ ታይም ቴብል፣ ናቱ ዝኾነ ካላንደር ኣለዎ። ሕጂ ኣነ ንስኻትኩምን ምድራዊ ካላንደር ክንገድፎ ክንጅምር ኣለና። እዚ ምድራዊ ካላንደር ዝገርመኩም ንዓና ከጸለና እዩ። እሱ ናይ እግዚኣብሔር ካላንደር፣ እግዚኣብሔር ናቱ ዝኾነ ሰዓትን ካላንደርን ኣለዎ ኣሕዋተይ። ንዕኡ ክንርኢ እንድሕር ጀሚርና በታ ሰዓታ ልክዕ ሰዓት ምስ ኣኸለ ብለና መጽሓፍ ቅዱስ። ንደቂ እስራኤል ክመልሶም ምስ ደለየ ቅድም ኣቐዲሙ ብኢሳያስ ኣቢሉ ዝዛረቦ ነይሩ እግዚኣብሔር። ቂሮስ ዝበሃል ንጉስ ከተንስኤ ኢሉ እግዚኣብሔር። ንእስራኤል ዘሕድሳ ንምሕዳስ ዝፈቅድ ቂሮስ ዝበሃል ባርያይ ንሱ ክትንስእ ኢሉ። ሕጂ ቂሮስ ንኽትንስእ፣ እስራኤል ክትሕደስ ቂሮስ ክትንስእ ኣለዎ። ሎሚ ናተይን ናትኩምን ቂሮስ የሱስ ከተንስኦ እዩ። ኣሜን። ደሓት ዝገርም ከምዚ ኢሉ እግዚኣብሔር፣ እግዚኣብሔር ነቲ ቅቡኡ ንቂሮስ ህዝብታት ኣብ ቅድሚኡ ከግዝኣሉ፣ ሕቆ ነገስታት ከኣ ከፍትሕ ኢሉ። ኣሕዋተይ፣ ነገርና ነገስታት ድዮም ሒዞሞ ዘለዉ ዓበይቲ ኣይፈልጥን። ኣምላኽ ምስ ተንስአ ግን ሕቆ ነገስታት ከፍትሕ እዩ። ኣምላኽ ብስልጣኑ ምስ ተንስአ፣ ኣምላኽ ብሓይሉ ምስ ተንስአ፣ ኣምላኽ ብኽብሪ ምስ ተንስአ ሕቆ ነገስታት የፍትሕ። ደሓር ከምዚ ኢሉ፣ ደጌታት ክዕጸዎ ድማ መዓጹ ኣብ ቅድሚኡ ምእንቲ ከርሕወሉ ኢለ ብየማነይቲ ኢዱ ዝሓዝክዎ ከምዚ ይብሎ ኣለኹ፣ ኣነ ቀቅድሜኻ ክኸይድ ንድንጉር ከኣ ሰጥ ከብሎ እየ። ንዓኻ ንዓኺ እዩ። ኣነ ቀቅድሜኻ ክኸይድ ንድንጉር ከኣ ሰጥ ከብሎ እየ፣ ንመዓጾ ኣስራዚ ሓሸምሸም ከብሎ፣ ንመሸጎሪ ሓጺን ድማ ክሰባብሮ እየ። ኣነ ብስምካ ጸዋዕኩኻ፣ እግዚኣብሔር ኣምላኽ እስራኤል ምዃነይ ምእንቲ ክትፈልጥሲ፣ መዝገብ ጸልማት ኣብ ስውር እተሓብአ ሃብትን ክህበካ ኢሉ። ሕጂ እግዚኣብሔር ንእስራኤል ምእንቲ ክሕድስ ኣምላኽ ሰይፉ ሒዙ ምስ ተንስአ፣ ኣምላኽ ሰይፊ ኣለዎ። ኣምላኽ ብርቱዕ እዩ። ሓንሳብ ሓንሳብ ናብ ኩነታትና ምስ ጠመትና እግዚኣብሔር ሰይፉ ኣቐሚጡ ዝደቀሰ መስለና። ኣምላኽ እንድሕር ተንሲኡ፣ ኣምላኽ ሰይፉ እንድሕር መዚዙ ኣየውዕለና። ዓበይቲ ዝመስሉ ነገስታት ሕቆኦም የፍትሖም። ናይ ኣስራዚ ማዕጾ፣ እዚ ቃል እዚ ኣቐዲሙ እግዚኣብሔር ቅድሚ ኣማኢት ዓመት ምስ ተዛረበ ንቂሮስ ከተንስኦ ከሎ ዝገርመኩም፣ ቅድሚ ቂሮስ ዝነበረ ንጉስ ክወድቕ ከሎ ቃል ኣምላክ ከምዚ ይብለና። ዘንበብክዎ ክፍሊ ኢሳያስ 45 ካብ 1 ስጋብ 3 ነይሩ። ልክዕ ንዕኡ ዝመስል ዳንኤል 5:6 ከንበብኩም እየ። ሽዑ እቲ ንጉስ ገጹ ተለወጠ፣ ሓሳባቱ ኣጨነቖ፣ ጅማውቲ ሕቑኡ ድማ ላሕለሐ። ሕቆ ነገስታት ዘፍትሕ ኣምላኽ እዩ። ዝገርመኩም፣ እዚ ዝገብር ነበረ ሰራዊት ናይ ቂሮስ ዘይኮነሲ፣ ኣምላኽና እቲ በዓል ስልጣን ሰይፉ ምስ መዘዘ ማንም ዘይትንክፎ ዓበይቲ ነገስታት ሕቆም ዘፍትሕ ኣምላኽ፣ ሕቑኡ ጅማውቱ ላህለሀ፣ ኣብራኹ ንሓድሕዱ ተዋቕዐ። ኣምላኽና ክትንስእ ከሎ፣ እግዚኣብሔር ብስልጣኑ ክትንስእ ከሎ፣ ኣምላኽ ሰይፉ ክመዝዝ ከሎ፣ ሕቖ ነገስታት ይልሕልሕ፣ ኣብራኽ ነገስታት ንሓድሕዱ ይዋጋእ። ደሓር ቂሮስ ድማ ነገሰ ይብለና። ቂሮስ ምስ ነገሰ ኸዓ ዝገርመኩም ቅድሚኡ እንታይ ኣሎ መስለኩም? እዚ ቃል ኣምላኽ ናይ ኣስራዚ ማዕጾ ዝብለና ዘሎ ድማ እግዚኣብሔር እቲ ናይ ኣስራዚ ማዕጾ ሊተራል ቂሮስ ንኽኣቱ ምእንቲ እቲ ማዕጾ ክፈርስ ነይርዎ። እቲ ማዕጾ ኣዝዩ ገዚፍ እዩ። ዝገርመኩም እቲ ማዕጾ ናይ ኣስራዚ ዝብል ዘሎ ቁመቱ 100 ሜትሮ ከባቢ፣ ርጉዱ ኸዓ 50 ሜትሮ እዩ። ዝገርመኩም ብጥይት ብሚሳይል እኳ ይፈርስ። ንዕኡ ግን ኣምላኽና ብቓሉ ገይሩ ሓሸምሸም ከብሎ ኢሉ። ኣምላኽና ኩሉ ዓይነት ናይ ሓፂን ዝመስል ኣስራዚ ኣፍሪሱ ህዝቡ ዝለቅቕ፣ ህዝቡ ዝፈትሕ፣ ህዝቡ ዘሕድስ፣ ህዝቡ ዝፈውስ ንሱ ቀደለና። በዓላትና ኣይኮነን፣ ንሱ ክፍውሰና እዩ፣ ንሱ ክሕድሰና እዩ። ምሕዳስ ንህዝቡ። ሎሚ ከምኡ ዓይነት ከቢድካ፣ ከምኡ ዓይነት ከቢድኪ ጸልሚትካ ዘለኻ ክትወስድዎ ትኽእሉ ኢኹም። ኣባኹም እየ ዝገድፎ ኣሕዋተይ። ጸልሚትና ናይ ኣስራዚ ማዕጾ ኮይኑ ኣዝዩ ገዚፍ። ንዑ ግን እግዚኣብሔር ቃሉ ልኢኹ፣ ንዑ ቃሉ ልኢኹ፣ ሰይፉ ልኢኹ፣ ሓይሉ ልኢኹ ካብ ስሩ ከመንቁሶ እዩ። ሽዑ ከልኪልና ዘሎ ሓይሊ ጸልማት ሕቑኡ ክልሕልሕ እዩ። ኣብራኹ ንሓድሕዱ ክዋቃዕ እዩ። የሱስ ግን በይኑ ክነግስ እዩ። ናብራና ግን ክሕደስ እዩ። ሕማምና ግን ክፍወስ እዩ። ምርኮና ግን ክምለስ እዩ። ሃሌሉያ! ንጎይታ ክብሪ ሃብዎ። ምርኮኹም ካብ ዘለናዮ ሓፍ ኢልና እስከ፣ የሱስ ክርስቶስ ጎይታ እዩ። ካብ ዘለናዮ ሓፍ ኢልና እስከ። ሕቆ ጸላእትና ከላሕልሕ እዩ ኣምላኽና ኣሕዋተይ። ሕቆ ጸላእትና ከላሕልሕ እዩ። ሕቆ ጸላእትና ከላሕልሕ እዩ። ኣብራኽ ጸላእትና ንሓድሕዱ ክዋቃዕ እዩ።